ሰላም፣ ከመይ ተምስዩ ዝኸበርኩም ተዓዘብትና? ካብ ስቱድዮ ዜና ኤሪ ቲቪ ንሎም ሰንበት 10 ሚያዝያ ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኹም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ብዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ገልዓሎን ፎሮን ዝርከብ ማሕበራዊ ኣገልግሎት ተዓዚባ። ወነንቲ ተሽከርከርቲ ንኣዋጃትን መምርሒታትን መጓዓዝያ ምድሪ ተማእዚዞም ክሰርሑ መዘኻኸሪ ቀሪቡ። ኣብ ዜናታት ወጻኢ፣ ቀዳማይ ሚኒስተር ፓኪስታን ዒምራን ኻን ካብ ስልጣኑ ከም ተኣለየ ተገሊጹ። ኢራን ኣብ ሰላማዊ መዓላታት ንዝውዕል ኒክለሳዊ ጸዓት መሊሳ ከተማዕብሎ ምዃና ኣፍሊጣ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን መጥቃዕቲ ሚሳይል ኣካይዳ። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ ኣርባዕተ ኣስመራ፣ ሓደ ድማ ካብ ገጀረት እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9731 በጺሑ ኣሎ። 9625 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ሰለስተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ሚያዝያ 2022። ናብ ካልእ ዜና ምስ ንሰግር፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ንኡስ ዞባታት ገልዓሎን ፎሮን ተዋዲዱ ዘሎ ማሕበራዊ ኣገልግሎታትን ዘለዉ ሕጽረታትን ንምዕዛብን ፍታሕ ንምምጻእ ዝሕግዙ ሓሳባት ንምርካብን ብ7ን 8ን ሚያዝያ ዑደት ኣካይዳ። ወይዘሮ ኣስመረት ኣብ ዑደታ ጸገም ጽሩይ ስተ ማይ ምምሕዳር ከባቢ ባዳ ንምፍታሕ ኣብ 2010 ዝተዋደደን ካብ ወርሒ ሰነ 2021 ስርሑ ኣቋሪጹ ዘሎን ብጸሓያዊ ጸዓት ዝሰርሕ ፕሮጀክት ኣብ ዝበጽሓትሉ፣ እቲ ሽግር ብዛዕባ ዝፍታሓሉ ምስ ክኢላታትን ኣመሓደርትን ተመያይጣ። ኣብ ንኡስ ዞባ ፎሮ ምምሕዳራት ከባቢ ራፋይለን ገደም ላሕዜንን ብውሕጅ ዝዓነወ ትሕተ ቅርጺ ፕሮጀክት ማይን ተጀሚሮም ዘይተወድኡ መደባትን ድሕሪ ምዕዛብ ድማ ወይዘሮ ኣስመረት ተቋሪጾም ዘለዉ ፕሮጀክታት ብዛዕባ ዝበራበሩሉን ዝዓነወ ትሕተ ቅርጺ ዝጽገነሉን ዝትከኣሉ መዳያት ምስ ዝምልከቶም ኣካላት ዘትያ። ብዘይካዚ ኣብ ንኡስ ዞባ ገልዓሎ ዝርከባ ትካላት ጥዕናን ትምህርትን ዝበጽሐት ኣመሓዳሪ ዞባ ሰሜናዊ ቀይሕ ባሕሪ ዘለወን ሕጽረት ፍታሕ ብዛዕባ ዝረኽበሉ ኣገባባት ምስ ኣመሓደርትን መምሃራንን ተዘራሪባ። ወይዘሮ ኣስመረት ኣብ ዑደታ ምስ ዓበይቲ ዓዲ ባዳን ዓዳይቶን ኣብ ዝገበረቶ ርክብ፣ ህዝቢ ተወዲቡን ዓቕምታቱ ኣዋሂዱን ሽግራቱ ንምቅላል ክወስዶም ኣብ ዘለዎ ተበግሶታት፣ ተራ ዓበይቲ ዓዲ ኣብ ምእላይ ጎዳእቲ ልምድታት፣ ከምኡውን ሕርሻዊ ንጥፈታት ንምምዕባል ክካየድ ኣብ ዝከኣል ንጥፈታት ተላዚባ። ወነንቲ ተሽከርከርቲ ካብ ሓደጋታትን ዘየድሊ መቕጻዕትን ምድሓን ንኣዋጃትን መምርሒታትን መጓዓዝያ ምድሪ ተማእዚዞም ክሰርሑ መዘኻኸሪ ቀሪቡ። ወኪል ኤሪና ዮናታን ዒብዮን ዝምልከቶ ኣካል ኣዘራሪቡ መልክዕ ጸብጻብ ዘዳለዎ ትሕዝቶ ገረመስቀል ገረዝጊሄር። ወነንቲ ተሽከርከርቲ ንኣገልግሎት መጓዓዝያ ዝምልከት ኣዋጅ ቁጽሪ 174/2013፣ ከምኡውን በዓል መዚ መጓዓዝያ ምድሪ ዘውጽኦ ንሕጋዊ ታሪፍን ምንቅስቓስን ዝምልከት መምርሒ ተማእዚዞም ክሰርሑን ግቡእ ኣገልግሎት ክህቡን መዘኻኸሪ ቀሪቡ። ኣብ በዓል መዚ መጓዓዝያ ምድሪ ዳይሬክተር ጨንፈር ምቁጽጻር ድሕነት ተሽከርከርቲ ኣቶ በየነ ተስፋማርያም ንኤሪና ኣብ ዝሃቦ ሓበሬታ፣ ትግባረ ዝወጹ ኣዋጃትን መምርሕታትን ንምርግጋጽ በቲ በዓል መዚ ቀጻሊ ናይ ምቁጽጻር ንጥፈታት ከም ዝካየድ፣ ዝተራእየ ጉድለት ድማ ናይ ምእራም ከከም ደረጅኡ ስጉምቲ ከም ዝውሰድ ኣብሪሁ። ኣብ ዞባ ማእከል ኣብ ወርሒ መጋቢት 2022 ብዝተኻየደ ቁጽጽራዊ ስራሕ፣ ካብ ሕጊ ወጻኢ ታሪፍ ከኽፍሉን ብዘይ ፍቓድ መምርሒ ተሽከርካሪት ክመርሑን ዝተረኽቡ፣ ከምኡውን ብጉድለት ቴክኒካዊ ብቕዓት ዝተታሕዙ 60 መራሕቲ ታክሲ ገንዘባዊ መቕጻዕትን ንዝተወሰነ ግዜ ካብ ስራሕ ናይ ምእጋድን ስጉምቲ ከም ዝተወስደሎም ዝገለጸ ኣቶ በየነ፣ ህዝቢ ኣንጻር ረብሕኡ ንዝሰርሑ ዓገብ ክብል፣ ማሕበር ወነንቲ ታክሲ ድማ ኣብ ምቁጽጻር ኣባላቱ ዕቱብነት ከርኢ ተማሕጺኑ። ብዕለት 11 ወርሒ 3 2022 ፍሉያት ተቖጻጸርቲ ተመዲቦም ምቁጽጻር ኣካይዶም። ኣብዚ ዕለት እዚ ኣብ ተኻየደ ምቁጽጻር ኣርባዓ ታክሲ ተኸሲሰን፣ እተን 30 ታክሲ ብዝያዳ ታሪፍ ብምኽፋል ዝተረኽባ ኮይነን ተረኺበን። ካልኦት እውን መዘወሪ ፍቓድ ዘይብሎም ሓደ ኣርባዕተ ዝኾኑ፣ ክልተ ቴክኒካዊ መለክዒ ዘይብለን፣ ጉድለት ዘለወን ማለት እዩ። እዚኣቶም ብምልኦም ካብ 2000 ክሳብ 5000 ናቕፋ ክቕጽዑ ተገይሩ። ድሕሪ እዚ ዝሰዓበ ከኣ 20 ታክሲ ተኸሲሰን ኣለዋ። እዘን 20 ታክሲ ዝተኸሰሳ ዝያዳ ታሪፍ ብምኽፋል ተኸሲሰን ኣለዋ። እዚኣተን እውን ጉዳየን እንዳተጻረየ ገንዘባዊ መቕጻዕትን ናይ ግዜ እገዳ ክግበረለን ኣብ ውሳነ ይርከብ። ብዘይካዚ ኣብ ከባቢ ዓበይቲ ተርሚናላትን ብሎኮታትን ብዝተኻየደ ቁጽጽራዊ ስራሕ ኣብ ዘይሕጋዊ ስራሕ ተዋፊሮም ብዝተጋነነ ታሪፍ ህዝቢ ከመላልሱ ዝጸንሑ 160 ወነንቲ ኮድ 1 ናይ ገዛ መኻይን ነፍሲ ወከፎም ክሳብ 10,000 ናቕፋ ገንዘባዊ መቕጻዕቲ ከም ዝተበየነሎም፣ ነቲ ዘይሕጋዊ ስራሕ ኣብ ልዕሊ ዝቐጸሉ ድማ ክሳብ ናይ ምውራድ ታርጋን እገዳን ስጉምቲ ከም ዝተወስደ እውን ሓቢሩ። ኣብዚ ሕጂ እዋን ዳርጋ 160 ተሽከርከርቲ ኣብ ዘይመዋዕለን ውዒለን ዝተቐየዳን ታርጋ ዘውረዳን ከምኡውን ተቐጺዐን ዝተፋነዋን ኣለዋ። ክብድ ዝበለ ስጉምቲ እዩ ዝውሰድ ኣብ ከምዚኦም። ንሕስያ እውን ዝበሃል የለን። ክሳብ 10,000 ዝበጽሕ መቕጻዕቲ ኣለወን። ታርጋ ምውራድ እውን ኣለወን። ናይ 3 ወርሒ ናይ ስራሕ ምእጋድ ማለት ታርጋ ምውራድ እውን ኣሎ። ተወሳኺ እንተልዩ ብዕጽፊ እዩ ዝውስኽ። እቲ መቕጻዕቲ እውን ብዕጽፊ እዩ ዝቐይድ። ንሕና ንዋና ኢና ንቐጽዕ። ዋና መን እዩ? እንድሕር ዋና ንጹር ዘይኮይኑ፣ እታ ማኪና፣ እዚ መጓዓዝያ እቲ ታርጋን መለለይን ሂብዋ፣ ታርግኡ ሒዙ እዩ ዘቐምጣ። ማኪንኡ እቲ ሒዝዋ ዝጸንሐ ብዓረማ ክወስዳ ክእል እዩ። ስለዚ ታርጋ ምውራድ ንሓዋሩ እውን ኣሎ። ኣብ መወዳእታ ኣቶ በየነ ንግዝያዊ ረብሓ ክብሉ ኣብ ዘይተፈቕደሎም ስራሕ ዝዋፈሩ ወነንቲ መኻይን ኮድ 1ን ዘይሓላፍነታውያን ወነንቲ ታክስን ብመሰረት ሕጋጋትን መምርሒታትን በዓል መዚ መጓዓዝያ ምድሪ ክመላለሱ፣ ኩሎም ወነንቲ መኻይን ብሓፈሻ ድማ ዓመታዊ መርመራ ጥዕና ተሽከርከርቲ ማለት ቦሎ ክላውዶ ክገብሩ ኣተሓሳሲቡ። ብደረጃ ሃገር 1228 ታክስታት ከም ዘለዋ፣ ካብአን ድማ እተን 1160 ኣብ ንጡፍ ስራሕ ከም ዝርከባ ሰነዳት በዓል መዚ መጓዓዝያ ምድሪ የነጽር። ነበርቲ ምምሕዳር ከባቢ ሓምበግታ ንኡስ ዞባ ሰልዓ ኣብ ማእከላይ ቦታ ምጥርናፎም ርጉእ መነባብሮ ክመርሑን መሰረታዊ ማሕበራዊ ኣገልግሎት ክረኽቡን ከም ዝሓገዞም ገሊጾም። ሰበኽ ሳግማዊ ህይወት ኣብ ዝመርሕሉ ዝነበሩ እዋን ብዙሕ ጸገማት ከም ዝነበሮም ዝሓበሩ እቶም ወሃብቲ ርእይቶ፣ ካብ 2017 ግን ስለ ዝተጠርነፉ ድሮ ኣገልግሎት ትምህርቲ ከም ዝረኸቡን ፕሮጀክት ስተ ማይ ኣብ መስርሕ ከም ዘሎን ኣረዲኦም። ንዝተዋደደትሎም ናይ መባእታ ቤት ትምህርቲ ብግቡእ ይጥቀሙላ ከም ዘለዉ ጠቒሶም ድማ፣ ዝነብሩሉ ከባቢ ካብ ማእከል ምምሕዳር እቲ ንኡስ ዞባ ዘለዎ ርሕቀት ኣብ ግምት ኣትዩ ናብ ማእከላይ ደረጃ እትዓብየሉ ኩነታት ክፍጠር፣ ከምኡ እውን ተሪፉ ዘሎ መሰረታዊ ማሕበራዊ ኣገልግሎታት ክዋደደሎም ሓቲቶም። ምምሕዳር ከባቢ ሓምበግታ ካብ ማእከል ምምሕዳር ንኡስ ዞባ ሰልዓ ዝኾነት ርከብ ኣስታት 161 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ ትርከብ። ነበርቲ ኢራ ላዕላይ ንኡስ ዞባ ዒላ በርዒድ ተወዲቦም ዘካየድዎ ወፈረታት ምዕቃብ ማይን ሓመድን ምፍዋስ ማይ ኩዖታትን ብስፍሓት ከም ዝቕጽልዎ ገሊጾም። ኣብ ምስራሕ መእለይ ውሕጅ፣ ምጅራፍ መሬት ሕርሻ፣ ምዝላይ ጽዳፍ ከባቢታትን ምርጋእ ኣከባብን ዘተኮረ መደባት ከሰላስሉ ምጽንሖም ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ተኽለዝጊ ኪዳነ፣ ውጽኢቱ ብግብሪ ተራእዩ ስለ ዘሎ ብዝሓየለ ውዳበታት ከም ዝድፍኣሉ ሓቢሮም። ብውሕጅ ተባሕጒጉ ካብ ኣገልግሎት ወጻኢ ኮይኑ ዝጸንሐ ካብ ባልዋ ናብ ቀረጫ፣ ኢራ ታሕታይን ኢራ ላዕላይን ዘእቱ መስመር ብኩባንያ ህንጻ ሰገን ከም ተጸርገ ጠቒሱ ድማ፣ ኩባንያ መጓዓዝያ ሓዳት ኣውቶቡስ ክምደበሎም ኣዘኻኺሩ። ንማሕበራዊ ኣገልግሎታት ብዝምልከት ኣቶ ተኽለዝጊ፣ ናብ ካልኣይ ደረጃ ዝሓለፉ ተምሃሮ ካብ ዓመተ ትምህርቲ 2020 2021 ኣብ ሕዳር ቤት ትምህርቲ ደቀምሓረ ከም ዝቕጽሉ ስለ ዝተገብረ፣ ኣብ ደቂ ኣንስትዮ ዝረአ ዝነበረ ምቁራጽ ፍታሕ ከም ዝረኸበ ብምግላጽ፣ ዘለዎም ጸገም ትካል ጥዕና፣ ሽግር ስተ ማይን ቆላሕታ ክግበረሉ ተላብዩ። ነበርቲ ብወገኖም ኣብ ኢራ ላዕላይን ታሕታይን ዘሎ ከቢድ ጸገም ስተ ማይ ንምቅላል መጽናዕቲ ብምግባር ንስክፍትኦም እትቕንጥጥ ዲጋ ክትህነጽ ብምምሕጻን ዓቕሞም ዘፍቀዶ ኣበርክቶ ከም ዝገብሩ ኣረጋጊጾም። ኣብ ኣቑርደት ተምሃሮ ካልኣይ ደረጃ ብጥዕና ዘለዎም ኣፍልጦን መረዳእታን ክብ ንምባል ዝዓለመ ኣስተምህሮ ብክኢላታት ተዋሂቡ። እቲ ኣስተምህሮ ተምሃሮ ኣብ ርእሲ እቲ ኣብ ኣብያተ ትምህርቲ ዝቐሰምዎ ጥዕና ጠቀስ ፍልጠት፣ እዋናዊ ጥዕናዊ ሓበሬታ ክረኽቡን ሜላታት ምክልኻል ሕማማት ክፈልጡን ዝዓለመ ምዃኑ ኣብቲ ኣጋጣሚ ተሓቢሩ። ነርስ ዓብዱራሕማን ስዒድ ኣገዳስነት ልግሲ ደም ካልእ ጥዕና ጠቀስ ዛዕባታትን ብዝምልከት ኣብ ዘመሓላለፎ መልእኽቲ፣ ልግሲ ደም ምስ ምድሓን ህይወት ብቐጥታ ስለ ዝተኣሳሰር ተምሃሮ ኣገዳስነቱ ተገንዚቦም ዘይትካእ ህይወት ንምድሓን ኣብ መደባት ልግሲ ደም ክሳተፉ ተላብዩ። ጸሓፊት ሃማደአ ኣብ ንኡስ ዞባ ኣቑርደት ወይዘሮ ሓሲና ዑመር ብወገና፣ ኣብ ደቂ ኣንስትዮ ጥዕናውን ስነ ኣእምራውን ሳዕቤናት ብዛዕባ ዘለዎም ሃሰይቲ ልምድታት መብርሂ ብምሃብ፣ ኣብ መግትኦም ብንቕሓት ክዋስኡ ጸዊዓ። ተሳተፍቲ ብወገኖም፣ እቲ መደብ ንቕሓቶም ኣብ ልግሲ ደምን ምምካት ሃሰይቲ ልምድታትን ንምስፋሕ ከም ዝሓገዞም ብምሕባር፣ ክድፋኣሉ ኣተሓሳሲቦም። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኤር ቲቪ ምርጫኹም ጌርኩም ትከታተሉ ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታት ይቕጽል። ዜና ወጻኢ። ቀዳማይ ሚኒስተር ፓኪስታን ኮይኑ ከገልግል ዝጸንሐ ዕምራን ኻን ትማሊ 9 ሚያዝያ ኣብ ዝተኻየደ መስርሕ ኣብ ባይቶ ናይ ምትእምማን ድምጺ ድሕሪ ምስኣኑ ካብ ስልጣኑ ከም ተኣልየ ተገሊጹ። ኣብቲ መስርሕ ብቀዳማይ ሚኒስተር ዕምራን ኻን ዝምራሕ ሰልፊ ካብ ጠቕላላ 342 ድምጺ ኣባላት ባይቶ 168 ብ174 ከም ተሳዕረ ማዕከናት ዜና ኣቃሊሐን። በዚ ድማ ኣብ 2018 ኣብ ስልጣን ዝመጸ ቀዳማይ ሚኒስተር ዕምራን ኻን ገና ኣብ ስልጣን ክጸንሓሉ ዝግባእ ግዜ ከየብቅዐ ክእለ ተገዲዱ ኣሎ። ባይቶ ፓኪስታን ሓድሽ ቀዳማይ ሚኒስተር ንምምራጽ ጽባሕ 11 ሚያዝያ ክጋባእ ምዃኑ እውን ሓቢሩ ኣሎ። እዚ ምዕባለታት እዚ ንፖለቲካዊ ቅልውላው ፓኪስታን መሊሱ ከጋድዶ ከም ዝኽእል ምስ ኩነታት ሃገር ቅርበት ዘለዎም ተንተንቲ ይእምቱ። ኣብ ፓኪስታን ተፈጢሩ ዘሎ ኩነታት ኢድ ሃገራት ምዕራብ ብቐንዱ ድማ ናይ ኣሜሪካ ከም ዘለዎ እዩ ዕምራን ኻን ክወቅስ ጸኒሑ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዝተፈላለያ ሃገራት ዝኽሰት ዘሎ ኩሉ መዳያዊ ቅልውላው ምዃኑ ጸብጻባት የረድኡ። ኢራን ኣብ ሰላማዊ መዓላታት ንዝውዕል ኒውክለሳዊ ጸዓት መሊሳ ከተማዕብሎ ምዃና ፕረዚደንት ኢብራሂም ራኢሲ ሓቢሩ። ፕረዚደንት ራኢሲ ሎም 10 ሚያዝያ ኣብ ዝተኻየደ ንገስጋስ ኒውክለሳዊ ጸዓት ሃገሩ ዘንጸባርቕ ምርኢት ኣብ ዝሃቦ መግለጺ፣ መረዳእታን መግለጺታትን ሃገራት ምዕራብ ብዘየገድስ ኢራን ኣብቲ ዓውዲ ከተካይዶ ንዝጸንሐት ጻዕሪ ከም ትደፍኣሉ ኣረዲኡ። ኢራን ኣብ ሰላማዊ መዳይ ዝውዕል ኒውክለሳዊ ጸዓት ከተማዕብል መሰላ ምዃኑ ዝጠቐሰ ፕረዚደንት ራኢሲ፣ ኣብ 2015 ዝተኸተመ ግን ከኣ ኣብ ተግባር ዘይወዓለ ኒውክለሳዊ ስምምዕ ንልኡላዊ መሰላት ኢራን ኣብ ግምት ከእትዎ ኣዘኻኺሩ። መንግስቲ ኣሜሪካ ንኢራን ብምዕባል ኒውክለሳዊ ኣጽዋር ብምኽሳስ ኣብ ልዕሊኣ ተደጋጋሚ በይናዊ እገዳታት ከጽድቕ ከም ዝጸንሐ ይዝከር። ነቲ ክሲ ኣሉታዊ ምላሽ እትህበሉ ኢራን ዝመጻ ዘሎ ግዳማዊ ጸቕጥታት ብዘየገድስ ኒውክለሳዊ መደባታ ንምምዕባል ትሰርሕ ከም ዘላ እያ ክትሕብር ጸኒሓ። ናይ መወዳእታ ዜና። ይቕሬታ፣ እስራኤል ትማሊ 9 ሚያዝያ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን መጥቃዕቲ ሚሳይል ከም ዘካየደት ኣብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ኣብ ኣውራጃ ሓማ ዝተኻየደ መጥቃዕትታት ኣብ ህይወት ሰብ ዝወረደ ክሳራታት እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ማዕከናት ዜና ሶርያ ኣፍሊጠን ኣለዋ። ሓያሎ ካብቲ ሚሳይላት ዕላምኡ ከይወቕዐ ከም ዘበርዓኖ ሓይሊ ኣየር ሶርያ ሓቢሩ። እስራኤል ኣብዚ ዓመት እዚ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ሸሞንተ ግዜ መጥቃዕቲ ሚሳይል ከም ዘካየደት ጸብጻባት የረድኡ። ናይቲ መጥቃዕትታት ሕነ ክትፈዲ ምዃና ክትገልጽ ዝጸንሐት ኢራን፣ ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣብ ልዕሊ ዝርከብ ዒላማታት እስራኤል ተመሳሳሊ ስጉምቲ ክትወስድ ጀሚራ ከም ዘላ ናይ ቀረባ ተዓዘብቲ ይጠቕሱ። እዚ ሕድሕዳዊ መጥቃዕትታት እዚ ንወተሃደራውን ፖለቲካዊ ምትፍናን ክልቲአን ሃገራት ዝኸፍአ ኣንፈት ከየትሕዞ ስግኣት ኣሎ። ዜናታት ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ገልዓሎ ፎሮን ዝርከብ ማሕበራዊ ኣገልግሎታት ተዓዚባ። ወነንቲ ተሽከርከርቲ ንኣዋጃትን መምርሒታትን መጓዓዝያ ምድሪ ተማዚዞም ክሰርሑ መዘኻኸሪ ቀሪቡ። ቀዳማይ ሚኒስተር ፓኪስታን ዕምራን ኻን ካብ ስልጣኑ ከም ተኣልየ ተገሊጹ። ኢራን ኣብ ሰላማዊ መዓላታት ንዝውዕል ኒውክለሳዊ ጸዓት መሊሳ ከተማዕብሎ ምዃና ኣፍሊጣ። እስራኤል ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን መጥቃዕቲ ሚሳይል ኣካይዳ። ዝኸበርኩም ተዓዘብቲ፣ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ሻምናይ ክፋል ስዒቡ ዝቐርብ መደብ ብወገነይ ግን ሰላም።